سلام انت خمي تخونوا دحين دلخم قاعدة حانك امس اخم ناب حبشة اديوكيشن هراي كم تيابتي ارستريو زلخم احوات لو معنتي تي علتاوي زينا بتغرينيا ايو نايلو معنتي زينا اتا زبلصت زينا انت انا نحن كلنا اذا معلتي اخل شع كنري علنا بزعبا فدرال سندحر زاربا لينا انفستر كون ايتخون بزعبا ماركت بزعبا قطبا حساب زخونه اتي basic ወይ ከዓ መሰረታዊ ናይ ቁጠባ እዩ ሶ ፌደራል ጅሮብ ሎማ ዓንቲ እንታይ እዩ ገይሮም ወይ ከዓ ሴንትራል ባንክ እንታይ እዮም ገይሮም ብሕፅር ዝበለ እቲ ኢንተረስት ሃይካ ይገበርዎን ዘለዉ ግን ገለገለ ነጥብታት ፅቡቅ ነቲ ማርኬት ሂቦምና ኣለዉ ሶ ንእሽተይ ክሳብ ሰባት ዝእከቡና ንእሽተይ ብዛዕባኡ እስኪ እንታይ ይብላ ኣሎ let's see what he said እዚ ጅሮም ፓወል ንህለኩም እዚ ሓላፊ ማለት እዩ Good afternoon. My colleagues and I remain squarely focused on our dual mandate to promote maximum employment and stable prices for the American people. The economy has made considerable progress toward our dual mandate objectives. Inflation has eased substantially over the past year, while the labor market has remained strong. And that's very good news. But inflation is still too high. Further progress in bringing it down is not assured, and the path forward is uncertain. We are fully committed to returning inflation to our 2% goal. Restoring price stability is essential to achieve a sustainably strong labor market that benefits all. Today, طبق بحافشة انت ام جيرم احوات نبتي صماء كلمة ورهات بنسنا اوكي alright should be okay now so لما عندي لك كم تمعلتاوي سوري ورحوا اخي بعد نيروم لما عندي اخي باز قبرو يجوالي انت ام زياتهم بحافشة فدرال ريزيرف زبحالو انت ام زياتهم نتي ماركتنا هاي كوين زلو نتي قطبة هاي كوين زلو نتي ولد هاي كوين زلو ويك نتي انفليشن ንምድሓን እዮም ነቲ ወለድ ሃይገሮሞ ዘለዉ ሶ ኢንፍሌሽን ዘቕባበ ደስ እንድሕር ኮንኩም ምናልባት ክብል ይኽእል እዩ ነቲ ኢንፍሌሽን እንድሕር ዋጋታት ንብረት ይወስኻሉ ነቲ ዋጋታት ንብረት እንድሕር ወሲኹ እንታይ ገብርዎ እዚኣቶም እቶም ፖሊሲ ሜከርስ እዮም ማለት ፌደራልስ እዮም እዚኣቶም መፂኦም ንዕኡ ነቲ ማርኬት ረጋግዎ ሶ ነቲ ማርኬት ወይ ከዓ ነቲ ዕዳጋ ገንዘብ ዘድልዮ ንድሕር ኮይኑ ገንዘብ ፕሪንት ገይሮም የእትውሉ እንድሕር ገንዘብ በዚሑ ኣሎ ከዓ ገንዘብ የውፅኡ ሓደ ንኣብነት ሜላ ማለት ሳፕላይ ገንዘብ ገብሩ ካልኣይ ከዓ እንታይ ገብሩ ከዓ so ولد هاي قبرو نتولد نسخة كير كاب عداقان خايت شمت ولدو هاي قبرو لمن تاي ولد هاي قبرو لو نسخة خير كامورن خايت قزم عادتي so اندحرت عداقا ازي تحت اللي ويون you know اندحر سبك قزاز اللي مخا نتولد تحت قبرو مالتي so زيكا مرق سبك يدون خشمامت so كلتنا قرم تقبرو so جنزب نام ماركت اتو جنزب كوتو يخولو نقناها ولد نماركت هاي قبرو ويكا انت هاي قبرو ولدكا يقنسو سو تكنيكال هج انت ام زقبرو صنيحن بسنك انفليشن بسنك زقبابي هاي بمخان نغراتنا هاي بمخان كاب قصرنا وصان خوينكم زلخلنا فليتنا يالنا سلازي نزي ام صح وصنيح بيجي كلته ነገር قبرو يرب ولد ويكا انترست ريت نكل ነገር هاي اندا قبرو صنيح ማለት ምክንያቱ ካፕት ማርኬት ገንዘብ ክጽንቆ ሰብ ላይክ ስፔንድ ንኻይ ገበር ገንዘብ ሲ ኣብ ዕዳጋ ኸይዱ ንኻይ ሸማመት ማለት እዩ so ننوح يخيدو almost على خلطة عامة يخيدو so لما عنتي إتام عالتي أنا را لومي كلتنا نجرنا تسبينا حوات أنت عينت نيوز كبرنا نت ماركتنا زوجه نيوز تخبرنا ولا سنت ماركتنا لس تصفى ذهبي بستخالة متى لما عن تصفى ذهب زينا إيه بنا مالتي so نبتي نشتي صحفات زلهم أتو بتعم تصفى ذهب زينا إنا لما عنتي So let's go with it, my friend. I know the material is قرب كبد كبلوكم يخلي حوات we have to go with it. All right. كم سروا ذا اللهم أبزي ولدنا نحنا إجوال نهلكم زي federal funds rate مالتيو. رأيوا أب كل تشحن كلتن ولدنا almost أبزي نيرو مالت high نيرو. Why its internet is connection very slow.
so ኮይኑ ቀፂሉ እንዳበለ almost ካብ 2009 ወለድ almost 0 ነይሩ ክሳብ 2016 ራእዩ እዚ ኣይወሰኹን ነይሮም ብጣዕሚ ካብ 2009 ክሳብ 2016 0.13 ነይሩ ኢንተረስት ወይ ከዓ ወለድ ማለት እዩ ኮይኑ ግን 2016 እንዳወሰኹ መፅዮም ሃይ ኣብ 2000 ስጋብ 2019 almost 2.38 ነይሩ እዚኣ ኖርማል ነይራ ድሕሩ ኮቪድ ምስ መጽ ሕዋት ብሰንኩ ኮቪድ ምስ መጽ እንታይ ገይሮሞ ሽዕነት ወለድ ሎው ታሕቲ ገይሮሞ ዜሮ ገይሮሞ ንምንታይ ነቲ ማርኬት ክረጋጋእ ማለት ሰብ ዕዳጋ ድሓን ኸይድ ሶ ከድና ክሳብ 2022 ኣከባቢ ኸይድና ምስ ከድና ከዓ ሶ ወለድና ክውስኾ ጀሚሮም ራይዎ ክሳባበይ ወሲኾም ኣሎ ህጅብ ሰዓዚ እንታይ ኣለና ሕና 5.5% ኣሎ እዚ ፌደራል ፋንድስ ሬት ማለት እዩ ሶ እዚኣ ነዚ ማርኬት ኣሳቂያቶ ዘላ እዚኣ ጉዳይ እዚኣ ሃይብ ምዃና ነገራትና እንታይ ኮይኑ ኣሎ ከምቲ ዝድለ ነገር ስታክ ማርኬትና ሙፍ ገብር ኣይክእልን ከምቲ ዝድለ ህንካን ሃባን ኣብ ዕዳጋ የለን ሪል እስቴት ምግዛእ የለን ቢዝነስ ተደሊኻውን የለን መኪና ክትገዝእ ተደሊኻ ዋላ እንተሃለወ ይኸብረካ እዚ ሃይ ይኾነካ ፕላስ እዚ ፌደራል ፋንድስ ሬት እዩ ከም ባንክ ከዓ ተወሳኺ ዝገብራሉ ኣለዎ ናይ ባዕለን ማለት እዩ ስለዚ እዚ ነት ማርኬት ዓንቀጽ ኮይንዎ ዘሎ ሶ እዚ ኣሎም ማዓንትሲ ዝ 5.5 ዘላስ ክውስኸላ ድዩ ክቅንሳ ድዩ ዋላ እንታይ ኣይቅንሳን ኢሉ ንነዊሕ ክትከይዳ ንዝተወሰነ ምክንያቱ ትፅቢት ናይ ኢንፍሌሽን ወይ ከዓ ትዝቕባበ ዝነበረ ተስፋ ኣይረኸብናሉን ወይ እውን ከም ብዕሊ ክወርድ ኣይከኣለን ወርሒ 1 ወርሒ 2 ወርሒ 3 ኢንፍሌሽንና ዳርጋ ሃይ ይመጽእ ማለት እዩ ካብ ትፅቢትና ወፃኢ ይመጽእ ስለዚ ካብ ትፅቢት ወፃኢ ስለዝመፀ ኢንፍሌሽን let's see what happened sorry guys yes ካብ ትፅቢት ወፃኢ ስለዝመፀ ኢንፍሌሽን ነዚኣ ኣይቅንሳን ኢሉ ኦኬ ሶ እንታይ ዳል ዳት ማርኬት ኦኬ እዚኣ ልሕር ዘይተቀነስ ኮይና for how long ክሳብ ናህና ታርጌት ኢንፍሌሽንና ክሳብ 2% ታርጌት ዘለዎ so far ኢንፍሌሽን ርኢኹምኩም 3.4% ይዘለና ኣብ ሰዓት እዚ ስለዚ ማዓስ ዳኣሎም ካት ክጅምሩ ንዝብል ኣብ መወዳእታ ክንመፅኢና ሶ ሎማዓንቲ ዝነበረ ግን እንታይ ኢሉ ኦኬ ስታግፍሌሽን ፈሪህና ነርና ስታግፍሌሽን ዳርጋ የለን ኢልና ኣሎ ሶ ካልእቲ ነጥብ እንታይ ገይሮም እዛ ነጥብ እዚኣ ኮንሰርን ሒዝዋ ኣሕዋት ኣብዚና ልኩም ወርሓዊ 95 ቢልዮን ካብቲ ማርኬት ይውፅኡ ነይሮም ማለት ይሸጡ ነይሮም እቲ ትሬጀሪ ቦንድ ዝበሃል ኣሎ ማርኬት ሞርጌጅ ባክ ሴኩሪቲ ዝበሃል ኣሎ ከምዚ ምሻለኩም ይሸጡ ይውፅኡ ብሓፂሩሲ ናብ ዕዳጋ የምፁ ቦንድስ ናብ ዕዳጋ የምፁ ቦንድስ ናብ ዕዳጋ ብብዝሒ ቦንድስ ናብ ዕዳጋ እንድሕር ኣምፅኦም ብብዝሒ ቦንድ እንድሕር ኣብ ዕዳጋ ሃልዩ ንምንታይ እዮም ዝመስልኩም ሞር ሳፕላይ ሞር ንብረት እንድሕር ቀሪቦም እንታይ ክኸውን እዩ ዋጋ ናይቲ ቦንድ ይሓስር ስለዚ ሞር ንብረት እንድሕር ናብ ዕዳጋ ኣምፂኻ ማለት ሞር ቦንድ እንድሕር ናብ ዕዳጋ ኣምፅኦም ባዕሎም ፌደራልስ ስለዚ ብዙሕ ስለ ዘሎ ቦንድ እቲ ዋግኡ ይሓስር ዋግኡ እንተሓሲሩ ከዓ እቲ ኢንተረስት ትወለድ ከዓ እንታይ ይኸውን ኣሎ ኣንጻር ናቱ ከዓ ሃይ ይኸይድ ራይዎ ሕጂ ስለዚ እቲ ዝገብርዎ ዝነበሩ ነቲ ማርኬት ነቲ ናቶም ናይ ትሬጀሪ ቦንድስ ኣብቲ ቢሎም ኣብቲ ባላንስ ሽቶም እቲ ገንዘብ ዘሎ ምስ ፌደራልስ ከባቢ 9 ትሪልዮን ነበረ ናብ 7.4 ትሪልዮን ወሪዱ ኣሎ ኦኬ እዚ ጥራሕ ኣይኮነን ትሕቶ እዚ 9 ቢልዮን ንገብረ ነበርና ሕጂ ቀቁሩብ ኢና ክንገብሮ ኢሎም ናብ ከባቢ 25 ቢልዮን ኣብ ወርሒ ጥራሕ ኢና ቢል ወይ ከዓ ትሬጀሪ ቦንድስ ክንሸይጥ ኢሎም ሓደ ፅቡቅ እዚኣ very good point እዚኣ ኣሕዋት ምክንያቱ ንማርኬትና ሲ ሞር ገይሮም ዘቆነበሩ ሕጂ ስሎው ገይሮም ኣለዉ ቀስ ኢሎም ኣለዉ that's okay that's a good point ስለዚ ሃይ ካይ ንገብርና ኣለና ሃይ ውስኹን ዘለዉ እቲ ንገብሮ ነበርና ናይቲ ኳንቲቲቭ ታይት ንገብሮ ነበርና ኳንቲቲቭ ታይትን ከዓ ካብቲ ንገብሮ ነበርና ካብ 60 ቢልዮን ናብ 25 ቢልዮን ነውርዶ ኣለና ኦኬ ዳርጋ እንታይ ኮይኑ ኣሎ ሕጂ ተስፋ ንረክብ ኣለና ማርኬትና ይረጋጋእ ኣሎ ማለት እዩ ዋላ ኢንፍሌሽን ዋላ ዝቕባበ ዳ ዳውን ኣይኽድ ከምቲ ዝድለ ዳ ዳውን ኣይኽድ ከምቲ እንደልዮ ዳ ዳውን ኣይኽድ ዳ እምበር ኦኬ ንሕና ኢዚ ክንከይድና እዮም ዝብዘሉ ፅቡቅ ድሕሪ ኢዚ ከይዶም ከዓ እታ ተመራፂት እያ እዚኣ ክሳብ መዓስ እያ ንዝብል ሕቶ ግን ቁሩብ ንውሕ ክትብል ትኽእል እያ እዚኣ ግን ሜን ፖይንት እያ ኦኬ let's back this points ኣብዚ ኣለዋና ፅሙቕ ዝበላ ማለት እዩ ኦኬ why is this okay ገለ ካብቲ ሕቶታት ተሓተተ ንህለኩም እዚ ሲ ምርጫ ይመፅእ ኣለዎ ኦኬ at the end of the year ምርጫ ኣለና እዚ ፖለቲካሊ ኢንፍሉዌንስ ይገብሮ ዶ ዝብል ሕቶታት መፅኦም ኖ ንሕና ብዛዕባ ፖለቲካን እንታይ ይግበሩ ኣይግበሩ ንዓና ኣይገድሰናኒ ናይ ባዕሎም ስራሕ እዩ ዘለዎም ማለት ናይ ባዕልና ስራሕ እዩ ዘለና ይብላ ኣሎ ግን
anyway እዚ ብዙሕ ተኣምኑን ዘይተኣምኑን ኣሎ ሕዋት ኩሉ ሻዕ this is politics always economics and politics are all tied ማለት እዩ so that's why it is ሕጂ ትራምፕ ኣብዚ ብጣዕሚ he's happy ትራምፕ ሕጉስ እዩ ዘሎ ኢንፍሌሽን ባይደን ኢንፍሌሽኑ ምኻድ ኣቢዎ ስለዚ ኣነ መፅት ኢንፍሌሽን ከውርደ ዝብል ኣሎ so is this okay ጀሮም ፓውል ከ rate high ወይ ከዓ ምቁራፅ ካይቆረፀ ዲ ከይ ዘለዎ ክሳብ ምርጫ maybe not ግን እንታይ ኢሎም ሓይተሞ እዚ ፖለቲካሊ ጽልዋስ ይሕድረልካ ዶ ኣይሕድረለይን ኢሉ ትመልስ ዘሎ ግን እዚኣ ንግዜ ንግደፋ ክንምልሳ ማለት ግዜ ክምልሳ ንምንታይ በሲልኩም maybe ነቲ ፖለቲካሊ ንኽብሉ እንድሕር ቆሪፆም maybe ዓወት ናይ ባይደን ወይ ከዓ ንጽቡቕ ንባይደን ክኾን እዩ እንድሕር ወላ ተቁጠባ ካለ እንዳሃለወ እንዳዕገርገረ ወይ እንዳሓን እንደኾነ እንድሕር ካይቆረፁ ኮይዶም ከዓ just ግድኒ ትራምፕ ማለት እዩ so እዚ ቁርብ ዲቴል ግዜ ክመርሓና ይድሓር ክንገርፎ ኢና ግን እንታይ ኢሉ ይመልስ ብሕፅር ዝበለ ነው ብዛዕባ ፖለቲካል ኢሌክሽን ንሕና ኣይግድሰናን this is not part of thinking we are not ብዛዕባ እዚ ኣይንሓስበና ኢሉ ይመልሱ ማለት እዩ we'll see what happen so ከምታ ዝበልና እቲ ባላንስ ሽት ናቶም ሽራንክ ይገብርዎ ከም ዘለዉ ብ25 ቢልዮን ማለት እዩ ካልእ ስታግፍሌሽን ኮንሰርን ነበረ ሕዋት ስታግፍሌሽን ማለት እንታይ ኢና ኢልና ብዝሓለፈ ኢንፍሌሽን ዝቕባበ ሃይ ይኸውን አንኤምፕሎይመንት ዓዲ ውዕል ሰራሕተኛ ሃይ ይኸውን ሃይ እንድሕር ኮይኑ እንደገና ቁጠባ ወይ ከዓ ጂዲፒ ወይ ከዓ ማርኬት ከዓ ቁጠባኻ እንታይ ይኸውን ሎው ስለዚ ስታግፍሌሽን ይበሃል ስታግፍሌሽን እንድሕር ንኣቶ ኮይና ብጣዕሚ ሓደገኛ እዩ ሶ ምክንያቱ እቶት የብልካን ገንዘብ የለን ኣብ ማርኬት ገንዘብ የለን ወይ ከዓ ገንዘብ የለን ኣሜሪካ ደን አንኤምፕሎይመንት ብዙሓት ኣለው እንደገና ስታግፍሌሽን ከዓ ዋጋታት ንብረት ከዓ ሃይ ኮይኑ this is bad ስለዚ እንታይ ኢሉ እዚ ኖርማል ኢሉ stagflation he's just kind of cancel he said it's just normal we don't see any stagflation አይራናን ወላ ሓንቲ ጸገም የለን ኢሉ ተስፋ ሂብና ኣሎ ምክንያቱ ጂዲፒ ና ወይ ከዓ እቲ ግሮስ ዶሜስቲክ ፕሮዳክት ወይ ከዓ ቁጠባ ናይቲ ሃገር ወይ ከዓ ዕብየት ናይቲ ሃገር ኣብዚ ኳረር 1 ወር 1 ወር 2 ወር 3 ብ1.6 ዕብየት ጥራይ የርኢ ትጽቢት ኢኮኖሚስት ወይ ከዓ ዎል ስትሪት 2.4 ትጽቢት ነርዎም ማለት እዩ ስለዚ ኣይ በቃ ኣይሃረሞን ዘይምህራሙ ስክፍታ ፈጢሩ ኦኬ ኢንፍሌሽን ኣይከነን ቁጠባና ደኺሙ አንኤምፕሎይመንት ከዓ ብዙሕ ዓዲ ውዕል ሰራሕተኛ ሕጂ ከዓ ይኸውን ኣሎ እትሪኦ ኣለኹም ስለዚ እዚ ሳይን ናይ ስታግፍሌሽን ኢሉ ብዙሕ ኮንሰርን ነይርዎ ሕጂ ጀሮም ፓውል እንታይ ኢሉ ኖርማል እዩ just normal ኢሉ ኣሎ let's see what happen so ዋላ እንተኾነ እውን they have tactics ማለት ዝዕረ ስለ ዘለዎም ኩሉ ሻዕና በኦም ዝኸዱ ሕዋት ገንዘብ ፕሪንት ምግባር ማለት እዩ simple word ስለዚ ጸገም የሉን ኢሉ ብዛዕባኡ ተዛሪቡ ማለት እዩ so rate ሃካ ማለት ክትውስኹ ድኹም ዝብል ሕቶ መጽኦም interest rate ከሕጂ ክትውስኹ ካብዚ no ኣይንውስኽና ዝብል መልሲ መሊስ ማለት እዩ no we are not በቃ unlikely not ሕጂ እንውስኸሉ ይገነን ግን ንነዊሕ ሒዝናዮ ክንቅፅል ምዃኑ ጥራሕ እዩ ብላ ታነዊሕ ሒዝዋ ምኻድካ ዓባይ ስክፍታ ኣሕዋት this is going to kill us ማለት እዩ ብጣዕሚ ትቐትለና ከም ዘላ ኩልና ኣብ የእሰን ነብር like ናብ ኣስቤዛ እንድሕር ኬርካ ቅድሚ 2 ዓመት ቅድሚ 3 ዓመት ሸሚትካ ተምፀ ነበርካ ናይ 200 almost ሕጂ ናይ ዳብል ይኮይኑ ዳርጋ ብውሕድ ናይ 300 ቅርሺ ብ200 ተምፃ ነበርካ ኣስቤዛ ካብ whatever ካብ ዱካን ኬርካ ሎሚ ዳርጋ 300 ቅርሺ ኣስፈንት ትገብራል እንታይ እዚ ኢንፍሌሽን ወይ ከዓ ዝቕባል ማለት ሶ እዚኣ ክትረጋጋ ኣለዋ يحسر ማለት ኣይኮነን ሕዋትዚ ክትርድኦ ዘለኩም ምሕሳር ማለት በቃ ዲፍሌሽን እዩ ዲፍሌሽን ቁጠባ ዓኒ ኣሎ እዚ ግን እንታይ ዳ እቲ ናህና እቲ ኦሬዲ ተዋጋ ኣብ ዘለዎ ሲ ከምኡ እንዳበለ ቀስ እንዳበለ ብ2% እንዳወሰኸ ኸይድና ደለ ዘሎ ኖርማል ቁጠባ ኸሚ ሶ ገሊና ክሓስር እንዲዩ ክወር ንጽበልና ነው ኣስቤዛ ክሓስር እንዲዩ ወይ ከዓ ከምዚ ክሓስር ነው እንድሕር ሓስር ኣልዩ ካብቲ ዘለዎ ዋጋ እንድሕር ይጎድል ኣልዩ ኮይኑ እንታይ ዝበሃል ሶ ዲፍሌሽን ይበሃል ዲፍሌሽን ከዓ ሓደገኛ በቃ ቁጠባ ክራሽ ማለት ሶ ክራሽ ዘይኮነ ደልዩ ዘሎ ፌደራልስ ወይ ከዓ ማርኬት እንታይ ዳ እቲ ነገራትና ብ2% እንዳገበረ ክኸይድ ኣለዎ እጅረ ዋጋ ምሕሳርን ብውሕድ ምውሳኽን እዩ ትሕቶ ሶ ብውሕድ ብ2% በርገሊና ሕጂ እንታይ ንገብር ከም ንደናገር ኢና ማለት ብዙሕ ሕቶ ብውሽጢ ሕተት ኮላኻ ኖ ማኣሲ ዋጋ እዚ ነገር እዚ ዝሓስር ነው ምሕሳር ኣይኮነን እንታይ ዳ እቲ ዘለዎ ፕራይስ እንዳኸደ ከሎ ግን እቲ ኖርማል ኣካይዳ 2% እንዳወሰኸ ነገር ክኸይድ ኣለዎ ዳስ ቴክኒካሊ ከምኡ ጥራሕ ክኸውን ዘለዎ ማለት እዩ እንድሕር ዳውን ኮይኑ ግን ዲፍሌሽን እሱ ካልእ ኣርእስቲ ካልእ ሜላይ ማለት እዩ ኦኬ ሌበር ማርኬት ሕጂ ብዙሕ ለይኦፍ ኣሎ ሕዋት ኩልና በዚ ኣጋጣሚ እዚ ቪድዮ እዚ ኣስምዕዋ ዘለኹም ክንጥንቀቐል ይፈቱ ስራሕና ብግቡእ ክንሰርሕ ምክንያቱ ብሕልፊ ቴክ ካምፓኒስ ብዙሕ ሰራሕተኛታት ይሰጓ ክሳብ ዝሃለዎ እዚ ናብ ኩሉ ፅልዋ ክፈጥር ይኽእል እዩ ምክንያቱ እንታይ ኢሉ ዘሎ ሕጂ
قرب ناي ليبر ماركت جروم باول كل سلسة معكوت لايف مالجي ناي ليبر ماركت بقى ناي سراحتنياتات قرب يرأى الليلو هجي نسا ميدالي وين لعلي 4% تثبيت كموصا ميدالي يوم معناته السب عدو خوعل بزح سراحتنيا خايهلو ገንዘብ ኩሕዶ ገንዘብ ተውሒድዎኻ ምሽማት ኩሕድ ማለት እዩ ብሓፂር ምግዛእ ዕዳጋ ኸይድካ የስ ይረአ ኣሎ እዚ እወ ስለዚ ከባቢ 4 ልዕሊ 4 እንድሕር በፂሑ ግን እሳቶም ሽዑ እንታይ ክገብሩ ይኽእሉ እዮም እታ ኢንተረስት ወይ ከዓ እታ ወለድ ሽዑ ክቆርፅዋ ክጅምሩ ይኽእሉ እዮም ሓደ ነጥቢ ሂብና ኣሎ ፖዚቲቭ ቮይስ ምክንያቱ አንኤምፕሎይመንት እንዳኸደ ብዙሕ ይኸይድ ኣሎ ኦኬ ንስ እንድሕር ሃይ ከይዱ ኢሉ ዳዝማረ ዋላ እቲ ኢንፍሌሽን ኣብዛ ኣለዎ ዳ ይሃሉ እምበር አንኤምፕሎይመንት እንድሕር ከይዱ ንሕና ክቆርፅ እዮም ማለት እዩ ዳስ ጉድ ኒውስ ምክንያቱ ይኸይድ ኣሎ አንኤምፕሎይመንት ብዙሕ ሰብ ካብ ስራሕ ሽጎግ ኣሎ ብዝያዳ ኣብ ቴክ ንሰርሕ ማለት ዳት ኢዝ ኣናዘር ጉድ ኒውስ ማለት እዩ ሶ ብሓፂሩ ናይ ያ ጅሮም ባይ ዘ ወይ ጄፒ ሞርጋን ናይዚ በይና ቪድዮ ከምፃ ካልእ ግዜ እንታይ ኢሉ ዘሎ እዚ ናይዚ ሰብዚ ብጣዕሚ በሪ ኮንሰርን እዩ ምፅሎ ዶላር ኮላፕስ ይገብር ኣሎ ኢሉ ሶ ናይዚ ኣድሓን በይና ቪድዮ ሒዝና ክንመፅእ ኢና ብዛዕባኡ ማለት እዩ ኦኬ ሶ ኦቨርኦል እቲ ማርኬት እዚ ዓይነት እዩ ሂብና ስለ ዘሎ ሶ ስቲል ኢንፍሌሽን ሃይ ኣሎ ኣይወረደን ሶ ማኣስ ደኣሎም ቁጠባና ዳውን ክኽየር ማኣስ ደኣሎም ምቁራፅ ክጅምሩ ኦልሬዲ ኣብ ጁን ኣብ ሜይ ኣብ ገለ ትፅቢት ነበረ የለን ኩሉ ሓሊፉ ዋላ ጁላይ እውን ንህለኩም ትፅቢት ዝበሃል የብልናን ዋላ ጁላይ ንህለኩም ከም ዘሎ ወይ ክቕፅል ኣብ ከባቢ ኖቨምበር ገፁ ኸይዱ ኣሎ ኖቨምበር አይ ዶንት ኖ ኢቭን ዋላ ላይክ ኖቨምበር ከማን ክኸይዲ ኣይከይድን ስቲል ዋላ ኖቨምበር ንህለኩም በቃ ስቲል 31.7% ሜይቢ ዝዓመ እዚ ሬት ዘይምቁራፅ ክንርኢ ንኽእል ኢና ኦኬ ኢንቨስተርስ ስታክ ኢንቨስት ገብሩ ሪል እስቴት ክትገዝኡ ትደልዩ ኦኬ ካልእ ራእይዎ ኢንተረስት እንድሕር ኣብዚ ዓመ እዚ ክቁረፅ ምልክት ዘየሎ ኮይኑ ወዲ ገነ ዶ ናትካ ውሳነ ስቲል ወለድና ሃይ ክኸይድ እዩ ኣብዚ ዓመ እዚ ስቲል ትፅቢትና ዝነበረ ክቁረፅ ካብ ወርሒ 6 ወርሒ 7 ኮይኑ ግን ወርሒ 1 ወርሒ 2 ወርሒ 3 ማርኬትና ወይ ከዓ ሲፒአይ ዳታ ወይ ከዓ ናይ ኢንፍሌሽን ዳታ ማንዝለይ ሃይ እንዳኾነ ስለ ዝመፅእ maybe half of the year wala jiran pauli ካብ ሕጂ ንርኢ ንኸውን ዳውን ምናልባት ሪፖርት ናይ ወርሒ 4 ሪፖርት ናይ ወርሒ 5 እንድሕር ፅቡቅ ርኢና maybe ወርሒ 8 ወርሒ 9 ኣብቲ ዘሎ ዝመፅእ ማለት እዩ ማእሲ ክመፅእ ማእሲዮም ዝመፁ ኦኬ ሰፕተምበር እዮም ክመፅእ ዝኽእሉ maybe ናይ ወርሒ 5 ወርሒ 6 እንድሓር ርኢና maybe ኣብ መስከረም ክጅምሩ ይኽእሉ ስለዚ higher for longer እዮም ለሞ ዘሎ ምክንያቱ ኢንተረስትና still stick ክኸውን ንነዊሕ ክንከይድና we have to ready so ታይት ጽቡቅ ነገር ግን stagflation it's okay stagflation አይርና አለና ጽቡቅ ደሓን ክኸውን ይብልና ኣሎ ኦኬ recession ደሓን ተስፋ ኣለና ኣይክኸይድን ይብሎ so እንታይ ደኣና ክንዕዘብ ዘለና this is the way market okay እታ ኢንተረስት ብኸመይ ካቴጎሪዋ ንሳ ክትከይድካ እታ ኢንፍሌሽን ዳውን ክትከይድ ኣለዋ ማለት እዩ so far ንህለኩም ኣብ ግዜ ምርጫታት እዚ I will see what happen ማለት እዩ still nothing maybe ዝዓመ እዚ ማርኬትና ክሳቀ ይኽእል ማለት እዩ alright ካልእ while we are there እቲ ንብሎ ዘለና ኩሉ ሻዕ ንህለኩም እዚ ኣሕዋት rate it's very this is ንኣብነት ሓንቲ ገዛ ክትገዝእ እንድሕር ደሊኻ ሕጂ ልዕሊ 7% ኢንተረስት ክትከፍለላ ኢኻ ወለድ ን30 ዓመት ማለት እዩ very bad እዚ ብጣዕሚ ልዕሊ ዳብል ማለት እዩ 3% ወይ ከዓ 4% ነበረ almost ልዕሊ 7.4 እዚ ናሽናል ዋይዝ በቃ ኩሉ ሙሉእ የእሴ በዚ ማለት ኩሉ ብከምዚ ይኸይዳሉ ማለት ኣይኮነ ናይ ባዕሎም ክህልዎን ይኽእል እዩ so still ግን very high still ሎማዓንቲ ንህለኩም ኔጌቲቭ ኮይኑ ዝብሉ ማለት ዝነበረ ሪፖርት ወይ ከዓ ዝነበረ ሎማዓንቲ ከምዚ ፅቡቅ ሪፖርት እዩ ሓፂሩ ሲ ድሓን ነገር እዩ ነቲ ኣሳቂና ወይ ከዓ ኣፍሪሁና ዝነበረ ማለት እዩ so ኣብኡ ከለኹም ቅድሚ ካልእ ናብቲ ኣስምእታዊ ኣብኡ ከለኹም ኪዋን ናይ USA ማለት እዩ okay no let me say this Canada ትነብሩ this is a good one Canada economic growth misses ማለት ልክዕ ከም ናይ USA ሚስ ገይሩ GDP ናይ ካናዳ እውን እንታይ ግን so Canada ደለው ከም ዘበዓል ጅሮም ፓወል ማለት ሴንትራል ባንክ they chance ረኺቦም ሕጂ ነቲ ሬት ካት ንክገብሩ እዮም ስለዚ እንታይ ኢና ንዘላ ቴክኒካሊ ካናዳ ቅድሚ USA ደሓን ዝኾነ ቁጠባ ተረጋጊኡ ኣሎ ይመስል ሬት ካት ከም ትገብር ቻንስ ንህለኩም ኣኮን ራይተርስ ማለት እዩ ዘሎ so ናይ ካናዳውን ሃይ ዘሎ look at all the world ማለት Canada has chance of rate cut that's a good one
so اندحر بكندا ያው ሬት ካት እንድሕር ተራእዩ ኮይኑ so does USA the next time USA so this is how እዚ ጽቡቕ ነገር ናይ ካናዳ እውን ንባዕሉ ሓደ ጽቡቕ ነገር ሪፖርቲ ማለት እዩ so USA ኻ ክንሪኣ ኢና ብኸመይ ከም ትኸይድ ግን still very not good news ማለት እዩ ናይ ሎሚ ጀሮም ፓወል ዝበሎ ጽቡቕ ሪፖርቲ ግን ሓፈሻዊ ቁርብ ክብድ ዝበለ ነገር እዩ okay this is going to be my last point according JP Morgan ማለት ናይ ቼዝ ባንክ ሓላፊ ሰለስተ ነገር ዘሳቀየና ዘሎ ኢሉ ሕጂ እዚ ዲዶላራይዝድ ማለት ዶላር ቫሊ ዳውን ክትከውን እዚ በይኑን ቀሲለ ክገልጾ ይድሓን ጂኦፖለቲክስ አጋጢምና ኣሎ ጂኦፖለቲክስ ብጣዕሚ ትሪኦ ኣለኹም ናይ እስራኤል ናይ ሚድል ኢስት ሓደ ጂኦፖለቲክስ ናይ ብሪክስ ንባዕሉ ዘን ብሪክስ ናይ ባዕልና ገንዘብ ክንገብር ናይ ለን ቃለሳ ዘሎ I don't know why my computer is very died okay ንህለኩም ብሪክስ ችግር ኣለና بعد برازيل أنا روسيا كلته inflation مخاد أبينا سلسته أننا USA debt ويكا عدا هاي كلنا USA so بسنك زي أربع geopolitics and inflation and أننا USA debt maybe dollar حيل أي كهلواني زي بالكم يتزول so dollar حيل ندحر زي بالله خينو إحوات let me stop sharing this okay كم تزري له power ناي دولار ندحر يلهم كينو what does that mean مالسي okay dollar حيل اللوان بلالنا هج okay dollar عند حرب سنكزي ناي politically ناي geopolitics أمول عالم قاعد من زلوا special Middle East عندنا ناي geopolitics بعرش از قبل أزلوا breaks عندنا ناي inflation مخار أبي الناس يقول لهم كله most ناي okay sorry كله ناي inflation نريلنا number سرخن بالنا خينا كله debt تعود أزلوا يسوون high almost 34 trillions لعلو خوين له almost 35 بس حلو بزي أربعة نجار نساق أصل زلنا دولارنا فالي أي كلوني أوكي دولارنا فالي أنت زي هلوهم there is ما حدا جبار what we can do نحنا عبز ساعاتي أنصار دولار زلوا نجارنا نحس خالي أوكي دولارنا اندحر أوكي حيلنا دولار اندحر زور على خوينو بزي نجار اندحر يساقل لي خلو صفار بعراشة بعد تشاينا كنقول فينا اللي عبي إنفست قبرها بعلي أسئلة مالتي راشة خلت عمت لخوني أقارص أتزلا so تشايناون كم حاسب على of course بزح ماتريال كاب تشاينا نابزي خيديو بزح إلكترونيكس خيديو then كابو خانة مسينا يأسا مالتي so اندحر زي تقول النقد اندحر بدولار زي كيد كوين وين مسراشة زل لازم لنا اندحر كم زي كوينو دولار ركاش خوني مالتي دولار اندحر ركاش خونالي انت اخا خلوها كذا صح the only thing is asset if you have asset انت ليكا strong asset اندحر ليكا مخنياتو زاهج نبلا زلنا قرشي صباح نغو خلت قرشي اخذكم maybe 5 عام دي وصل 6 عام دي يكون 10 عام بزياده ابزي ابي قالس زلهم مخنياتو ناي بعل راشا مسيخا بعل ساوث افريكا مسيخا بعل جبص مسيخا بعل تشاينا بعل هندي كلنا انصار دولار اندحر قلاسالين بتي عداون ناي بعلو يأس almost لعلي 1 تريليون اب عامت اندحر عداتات تخفل عليها خوينا so تجبط الله يأس still okay some politicians ويكا كونغرس كزارو بقولوا this is normal يمزلوها ولا جيروم باول normal gone very hard so mine not normal is حوات انتينا نقبر زلنا احنا مسلكم دولار فالي يكون نكلينا عن حاجه as a dollar كابه الجمهوريه قلنا like asset alright نفتن فوتوهن مصينا real estate نحرا ليكا صباح نغو ازي تزبلص يخون ማለት ምክንያቱ እንደሕር ሕጂ ደሞዝካ ብ10 ቅርሺ ትኽፈል ኣለኻ እንደሕር ዋጋ ናይ ዶላር ወይ ከዓ ዓቐን ናይ ዶላር እንደሕር ይሓስር ኣልዩ እቲ ደሞዝካ ብ10 ቅርሺ ዘሎ ጽባሕ ንጉ 20 ቅርሺ ክኸውን ንሱ እንደሕር 20 ቅርሺ ኮይኑ እቲ ብሕጂ ሪል ኢስቴት ብ500 ሺህ ክትገዝኦ ትግባእካ ከዓ ንስኻ ናብ 700 ሺህ ክኸይድ ማለት ስለዚ ሕጂ ኣሰት እንደሕር ጌርካ ሕጂ እንደሕር ኣጥሪኻ ግን ንዑ ንስ ስታግፍሌሽን ነቲ ኢንፍሌሽን ወይ ከዓ ነቲ ናይ ዶላር ቫሊ ክጻወር ይኽእል ማለት still power allo maybe 10 عامت كوسر خل 5 عامت كوسر خل جن هجي دولار دارجا no more كمتي حيل زنبرة no more الرشا بعد تشاينا كلنا زين نحرقر فوقلين كل زنقدات قال لنا افريقيا هاجرات كابزحات هاجرات نحرقر فوقلين تبول بدولار دلاوت نبره so what are we going to do it's going to be very less so if this very less نحرقينا value down نحرقينا what is good yeah bitcoin is said yeah هاني بال bitcoin yeah bitcoin is good but ናይ bitcoin ነገር ከ አንተ ያለ ጽቡቅ መስልኩም ዝኾነ ክሪፕቶ ነገር እንታይ like still to market بحقاو ነገር ቁርብ permanent እንድሕር ሒዝዎ is the best ሕጂ bitcoin ኣይኮነና free one USA
زفره زلون يأسس ثلاثة نجار كم according ريهم ناي تشيز بانك CEO مالتي ثلاثة نجار geopolitics بالعكس inflation بعلو عندنا debt علا بيتكون أي بلا so بيتكون مالتي still value I have one زلون مالتي yes of course بيتكون قاعد the future كهوني مالتي قلنا maybe ناي بيتكون جزء خسري خلي قلنا it most important هجي شجرنا زلون بزي so أبز خلهم از حبشة education we have thing إذا بس أبي concern يعني نو 50 حلني اللي 100 حلني أبى account no عند حر دولار حيل زي بالله تخيل عليه 50 ريال لنا استفعل لي سورس غير 5 خفتني نزا فيديو زي so valuable نان اتجنزبنا أبى account نازل جنزب 50 حون valuable so far ناي كاليفورنيا minimum wage 10 قرش هون له minimum wage تزدو حدا زخونة سرحتنا كان 10 قرش تحت يكفل نساعات زبزلو كاب 10 قرش أي كفلن so far كيدو كولورادو minimum wage أب دنبر سبيشال 10 شمونتن 20 ساعة كوين له maybe next year 10 ساعة 20 ساعة كم زي مالك سنتايز اللي زغونه يخم زغون زلو حياتي التي دولار حيلي ناي دولار بقى يدكم سلو زلو no more strong خونه يكلين دولار سلازي no more نحر strong زي كوين انت ايتنا كا strong خونه كازخل you have to think مالك you have to have assets stack ده توافر it's one of asset stack and then business ده توافر ولا real estate ده هز بزخونه نجر مخنياتو اتفالي نسو هاي اندخونه سلازي خيط صقم يبل كان مستو inflation ወይ ከዓ ምስ ናይ value of ናይ ዶላር እንዳኸደ ይክኸይ ማለት ስለ እዚ ኢኮኖሚካሊ ፖለቲካሊ ዋር ያጋጥም ዘሎ ስፔሻሊ ምስ ባዕራሻ በቃ እዚ ናይ ኢኮኖሚ ፖለቲካሊ ዋር ኩናት አጋጥም ኣሎ the whole in the world ማለት ስለዚ ኣሕዋት we have to learn this እዚ ነገር እዚ ክንመሃሮ ኣለና already እዚ ነገር እዚ እንድሕር ዘይንመሃሮ ኮይና like ጽባሕ ንግሆ ትሪኡ ኣለኹም ኣስቤዛ ከድኩም ሽሙት ብ200 ገጽዋ ነበርኩም 400 በፂሕ ኣላ ሕጂ سداس بالت بقول كسل زري أزل لخ مالتي زيا 400 هيجي زخون زلا عند حرفالي ناي دولار كان دحر كيد صباح دحر عمد دحر خلط عمد ما يبي شد شمي شو عتمي تكون تخلي دموز كان دحر شد شمي كم عزيت وسخ كوينا نسخة بالي بالكان مالتي بالتعمي ناينا براش يقربون في التاريخ اللي أبي أسي من هذا جزا خرايك هاي خيدي دحر أسد زي بالكان دحر جزا زي وين كمان جزا خرايك أنا بهجي زي خلتش تغفل دحر على خاص 3 خيدي دحر عمد ناي دولار دحر مالتي so very concerned this get منازلو ازي concern you so نتعذبو كالب بانكران قرب يقاطم على بانكران كبل كله انت مسلكم بانكتاتناون قرب انت خويننا لو زلقلق بلا لو ابياسه مخنيات انت يزلقلق زبلو زل حوات ات انفليشن ات زقبابي بانكي جوالي ገንዘብ ንህባ 10,000 እንድሕር ገንዘብ ዲፖዚት ገርና ባንኪ ከባቢ 9,000 ናብ ቦንድ እዮም ዝገብሩ ኢንቨስት እዮም ዝገብሩ ስለዚህ ኣብ ኢንቨስት እንድሕር ገይሮም ሞታ 9,000 10,000 ኣብ ኣዝሕዝዋ ንሱ ንሪኦ ዘለና እዞም ንሪኦ ዘለዎም ፌደራልስ ከዓ ቦንድ ባዕሎም ውስኹ እንድሕር ኣለዮና መሸጣ ዋጋ ናይቲ ቦንድ ክሓስር እዩ ስለዚ እቲ ገንዘቦም ናይ 9,000 ቦንድ እንድሕር ገዚኦም ዋጋኡ እንድሕር ሓሲሩ ኣብ ባላንስቶም ወይ ከዓ ኣብ ናቶም ፔፐርስ ኔጋቲቭ ከርኢ ይኽእሉ ወይ ከዓ ውሕድ መክሰብ የርኢ so واحد ندحر كوينو public يو اب انترنت يو ندحر كوينو انا ندحر ديبوزيت يقبر كوينو اب بانك اوف امريكا ندحر بالانس شتا انا بانك اوف امريكا داون ندخل يخويد كم زلو يري ندحر عليه مخنياتو بسنك زايزي انترست وي كان انفليشن مالتي انا ديبوزيت يقبرنا بانك اوف امريكا انا ديبوزيت انت زي غير وي كان سخا ديبوزيت زي غيركا بانك كابيك تركب ገንዘብ بتعمل زي كاشجر في ترى مالتي بانكታት لو خدالو سلازي of course نزي كرحنوهم بمنتايم زرحنو حن سوليوشن هذا اللحظات ገንዘብ برينت አገቡ ገንዘብ برينت ኮይኖም ካ ኢንፍሌሽን መሪስኻ ኢንፍሌሽን አለ ሃይ ከይዲ ኢንፍሌሽን ሃይ እንድሕር ኮይኖ መሊሱ ንዓና ዝገደደይ ማለት so I don't know this term እዚ ከመይ ገርና ኢና ክንረዳው ወይ ከዓ ከመይ ገርና ኢና ክንገልጾ ቁርብ ግዜ ዝወስድ ቁርብ ግዜ ዝሓትት እዩ ስለዚህ this is basic economy ግን very መሰረታዊ ክሳብ ዝኾነ ክንገልጾ ክንፍትና ቀስ እንዳበልና ወላ በብ እንዳደረጋግምና ግን we have to ነገራትና ናብ ሕማቅ ኣገባቢ ዝኸይ ዘሎ እጂ ማርኬት ክራሽ ኣይኮነን ሕዋት ማርኬት ክራሽ ዘይኮነሲ እቲ ቁጠባ ልዕሊ ዓቕሙ ይኸይዳሉ ልዕሊ ዓቕሙ ይመጥጥወሉ so ኣነደ ናበሉ ማለት እዩ ንባዕሉ 61 ቢልዮን ሕጂ ትማለዲ ገለ ከማን ፕሪንት ገይሩሎ በዓል ባይደንስ ናይ ተማሃሩ ኢሉ ኦኬ ዝኹሉ ሓገዝ 95 ቢልዮን እስራኤልን ዩክሬንን ገንዘብ ሓሊፉሎ ኮንግረስ ናይዚ ኩነታት ናይዚ ወራር ማለት እዩ so ماليسكا عدا طرح دوسخ زلو
سو تعدا موسى نتنا هنا نابرانا بمولو بتعمي حلا خلاص فتري مالتي سو زي عبير استي حوات بزعبا زي كنردو وي كنزارو بنحركينا قسنا بلنا خنمصينا بل ثانك يو بيتكوين از جود اولويز بعد بيتكوين قرب تاع يزلو بيتكوين قرب ماركت اتليست كرغاغا تخلالو لو ما عند هجي انا 50 قال وري نير بيتكوين هجي اي دون نو هجي ابديت بلنبر سو فار اتس اوكي سو جن جولد از ذا بيست جولد نمغزا اخا زبلصاي ثانكس مان مخنيات هجي قرب ناي جولد انتاي تفطيرا مسيلكا اب اسرائيلن اب ميدل ايست بعل غزا زنبرن اب بعل غزا زلو وجن انتاي اميلهم زلو اسرائيلاوان نتوم هوست حيزمهم زلو حماس كسدوا مخانم بروميس اتيم አሉ ስለዚህ እቲ ነገር ንሱ ክረጋጋዕ ምዃኑ ቁርብ ተስፋ ኣሎ አርቲክል 9 በምነረ ስለዚህ እንድሕር ናይ እስራኤል ናይ ጋዛ ኩነታት ድሓን ኮይኑ ጎልድ ኢትስ ጎን ቢ ኦኬ ማለሲ ንሱ እንድሕር ተሪሪ አ ጎልድ ሃይት ኸይድ ፕራይስ ንሱ እንድሕር ዘሎ ቀሊ ግን ዊ አር ኦኬ ማለት so that's why gold is now be 2200 ዝመጽእ ዘሎ ማለት so that's how gold is so gold انت ياخذ لشا عند حرز ناي ميدل ايست خابز حلف انت نيرو كم انت تمصي it's going to be high مخنياتو oil ايترخبونها so value of dollar كا هاي خيري so that's all ناي gold مالتي so we are okay اندحر ناي اسرائيل ناي بعل غزا ناي كال ناي حماس تم تتحيزم زلو سبات اندحر كوصيوم بحالا لو خوينو كمتا ارتيكل دم بازلنا so دحان كخوني خلي نس مالت خونتات so what about Federal Reserve cut Federal Reserve cut جنت maybe November نخجرمك November نخل ورح 10 حرقتنا مالي منالبات أمونغو جن unemployment rate كاب 3 سنة شمنت نابر بعد جزء نحر هاي كيدو أبز خلته ورح 3 ورحي متسينا هنقرط عين عزبل جم قالوا مالتي كم أيام لهم زلوا سلازي جن no interest cut درجة ذكر نخلنا زعما زي مالتي so that's how it is أحوات نقول لكم زي what is it صوت واي كوني خلي جن مسرت زي telling زي أتا مسرت زي inflation انتاي deflation انتاي interest rate تاي قبله federal تاي قبله زي أن الحر concept حزنا that's how we can move مالت thank you قال حتى تليخن مال أخم الحركين يقول thank you still ندار جم ناس لهم صحوات I hope اخترد وتسفان قبر but thank you overall جن موسخ يلا جن it's okay let's move forward okay thank you guys